ምዕራፍ 8፣ ኣብ ሲኦል ዘሎ ክፍልታት። ክልቴና ምስ የሱስ ኣብ ከባቢ ልዳት እቲ ቀዳማይ ክፍሊ ደው በልና። እቲ መሰጋገሪ ኣስታት 4 ጫማ ዝኸውን ስፍሓት ነበሮ። ኣንቃዕሪረ ንላዕሊ እንተረኣኹ፣ ካልኦት ናብቲ ክፍልታት ዘሳግሩ መንገድታት ነበሩ። ንሓደ ገዚፍ ጉድጓድ መሳሊ ነገር ብዝርእዩ ኩሉ መሰጋገሪ መንገዲ ተኸቢቡ ነበረ። ብዘይካ እዚ ነገር እዚ፣ ካልኦት ክፍልታት ማሕቡስ ዝመስል ኮይኑ፣ ብመስርዕ ተር ዝበለ ኣብ ምድሪ ተዃዒቱ ዝተሰርሐ ነበረ። የሱስ ከኣ፣ እዚ ክፍልታት ካብቲ ታሕተዋይ ክፍሊ ሲኦል 17 ማይል ብራኸ ዝተሰርሐ ነበረ። ኣብዚ ክፍልታት እዚ ዝሕየሩ ነፍሳት ከኣ ጠንቆልትን ኣምለኽቲ ኣጋንንትን ዝነበሩ ሰባት እዮም። ገሊኦም መናፍስቲ ዝራኸቡ፣ ገሊኦም ጣኦታት ዘምልኹ፣ ገሊኦም ኣስማተኛታትን ብመናፍስቲ ዝጥቀሙ እኩያት ሰባትን ይርከብዎም። እዚኣቶም ኩሎም መብዛሕትኦም ኣብዚ ቤት መሓዩር እዚ ንኣማኢት ዓመታት ጸኒሖምን እዚኣቶም ጌግኦም ዘይተኣመኑን ዘይተነስሑን ንብዙሓት ከኣ ካብ ኣምላኽ ብስሕተቶም ዘርሓቑን እዮም። እዘን ነፍሳት እዚኤን ኣዝየን ኣብ ቅድሚ ኣምላኽ ዝዓመጻን ክፉእ ዝገበራን እየን። ሓጢኣትን ክፍኣትን ሓጎሶምን ፍስሃ ልቦምን ነበረ። ንጎይታ እንዳሰዓብክዎ ካብቲ መተሓላለፊ መንገዲ ናብ ማእከላይ ወገን ሲኦል እናተመልከትኩ ብዙሕ ዓይነት ንጥፈታት ነበረ። ሃሳስ ብርሃን ስለ ዝነበረ ነቲ ዝግበር ምንቅስቓሳት እምልከቶ ነበርኩ። ኣብ ኩሉ እቲ ዓይነይ ዝዓረፍኦ ኸኣ ነብሳት ዝሕየራሉ ክፍልታት ማሕቡስ ተር ኢሉ ነበረ። እቲ ካብቲ ክፍልታት ዝህሉ ናይቲ ነብሳት ስቓይ ካብቲ ጉድጓድ ዝረኣኽዎ ኣይብርትዕን ይኸውን ኢለ ሓሲበ ነበርኩ። እንተኾነ ካብኡ ብዝገደደ ኣብ ኩሉ እቲ ክፍልታት ኣውያትን መሪር ብኽያትን ይስማዕ ነበረ። በቲ ዝሰምዖ ድምጺ ዝስቀያ ነብሳት ከኣ ክሓምምን ልበይ ብኸቢድ ሓዘን ክስበርን ጀመርኩ። ጎይታ ኸኣ ክሳዕ ሕጂ ኣብዚ ክፍልታት ዝግበር ነገር ክትሰምዕዮን ኣይሓደግኩኽን። ሕጂ ግና ሰይጣን ከመይ ገይሩ ዝሰርቕን ዝቐትልን ዝድምሰስ ከርእየኪ እየ። ኣብዚ ኣብ ሲኦል በብዓይነቱ ዝኾነ ስቓይ እዩ ዘሎ። ንዝተፈላለየ ነብሳት ዝተፈላለየ ስቓይን ቅጽዓትን ካብ ሰይጣን ይወሃበን። ኩሉ እዚ ስቓያት ብሰይጣን ይመሓደር። ሞትን ሲኦልን ናብ ቀላይ ሓዊ ክሳዕ ዝድርበዩ ኸኣ ክቕጽል እዩ። ሓደ ሓደ እዋን ከኣ ቀላይ ሓዊ ናብ ሲኦል ይመጽእ እዩ እሞ በለኒ። በቲ መተሓላለፊ ናብቲ ክፍልታት ብዝቐረብናሉ መጠን እቲ ናይ ስቓይ ብኽያትን እንዳጎልሐን እንዳንሃረን መጸ። መሪር ብኽያት ናባይ ክመጽእ ጀመረ። ድሕሪ እዚ የሱስ ኣብ መበል ሳልሰይቲ ክፍሊ ክንበጽሕ ከለና ደው በለ። ድሙቕ ብርሃን ካብ የሱስ ወጺኡ ነቲ ውሽጢ እቲ ክፍሊ እቲ ቤት ማእሰርቲ ኣብርሆ። ኣብቲ ውሽጢ እቲ ክፍሊ ሓንቲ ኣረጊት ሰበይቲ ኣብ ዝነቓነቕ ወንበር መሳሊ ተቐሚጣ ኣምሪራ ትበኪ ነበረት። ንምንታይ ኣብኡ ተኣሲራ ምንባራ ኣይፈለጥኩን። ካብ ኩሉ ዘገረመኒ ኸኣ ከምቲ ቅድሚ ሕጂ ዝሪኦ ዝነበርኩ ዓስከሬን ዘይኮነ፣ እዛ ሰበይቲ ሙሉእ ኣካላታ ማለት ስጋኣ ዝለበሰት ምዃና እዩ። እቲ ክፍሊ ብዘይካ እዛ ኣብዚ ዝንቀሳቐስ ዝብል ሴዳ ዝተቐመጠ ሰበይቲ ካልእ ነገር ኣይነበረን። መናድቕ እቲ ክፍሊ ብጸሊም ሓጺን ካብ ዝተሰርሐ መሻጉርቲ ሓጺን ዝተሸጎረ ማዕጾን ተሸፊኑ ነበረ። እቲ ማዕጾ ልክዕ ከም ናይ እስሪ ቤት ብዝተፈታተነ ሓጻውን ተጋሪዱ እኳ እንተነበረ፣ ብመንጎ እቲ ሓጺን ብዘሎ ሃልሃልታ ናብ ውሽጢ እታ ክፍሊ ንርኢ ነበርና። መልክዕ እታ ሰበይቲ ከም ሓውሲ ሓሙኽሽቲ ኮይኑ ይረኣየኒ ነበረ። ካብቲ ተቐሚጣቶ ዝነበረት ወንበር ንቕድሚት ንድሕሪት እንዳተንቀሳቐሰት፣ ንብዓታ ካብ ኣዒንታ ተበጊሱ ብመዕዋጉርታ ወረር ይብል ነበረ። ካብቲ ሓዘን ዝመልኦ ኩነታታ ኸኣ ብዝረኣይዎ መናፍስቲ ዝስቀ ከም ዝነበረ ኣስተውዓልኩ። ብምንታይ ዓይነት ገበን ተኸሲሳ ወይ ገበኛ ኮይና ተረኺባ ኮን ትኸውን ኣብዚ ክትሕየር ዝፈረዳ ኢለ ኸኣ ብምግርራም ንርእሰይ ሓተትክዋን ደምጸወንን። ብኡ ንብኡ ኸኣ እታ ሰበይቲ መልክዓ ቅርጻን ክትለዋወጥ ጀመረት። ቀደም ናብ ኣዝዩ ኣረጊት ሰብኣይ፣ ጸኒሓ ናብ ንእሽተይ መንእሰይ ጓል ኣንስተይቲ፣ ቀጺላ ናብ ማእከላይ ዕድመ ትርከብ ሰበይቲ፣ ደሓር እውን ናብታ ቀዳመይቲ መልክዓ ተመልሰት። ንጎይታ ምስ ረኣየቶ፣ "ጎይታ፣ በጃኻ ኣብ ልዕለይ ምሕረት ግበር፣ ካብዚ ቦታ ስቓይ እዚ ክትወጽእ ሕደገኒ" እንዳበለት ካብ ወንበር ንቕድሚት ምጥጥ ኢላ ንየሱስ ክትትንክፎ ቀረበት። እንተኾነ ክተርክቦ ኣይትኽእልን። እቲ ምቅይያር መልክዓ ቅርጻን ቀጸለ። ሓንሳእ ሰብኣይ፣ ሓንሳእ መንእሰይ ጎርዞ፣ ሓንሳእ ማእከላይ ዕድመ እትርከብ ሰበይቲ፣ ደሓር ናብቲ ቀንዲ መንነታ። እዚ ኩሉ ምቅይያራት ኣብ ውሽጢ ሒደት ደቓይቕ እዩ ዝነበረ። ኣነ ኸኣ፣ "ጎይታይ፣ እንታይ እዩ ዝርኢ ዘለኹ? ስለምንታይ ትለዋወጥ ኣላ?" ክብል ተወከስክዎ። እታ ሰበይቲ ንኻልኣይ ግዜ፣ "ኦ ጎይታ፣ በጃኻ እቶም ዘሳቕዩኒ ቅድሚ ምምላሶም ካብዚ ኣውጽኣኒ" በለት። ካብቲ ዝነበረቶ ናብ ቅድሚት እቲ ማዕጾ ደው ኢላ፣ ንሓጻውን እቲ ማዕጾ ኣጽኒዓ ብምሓዝ፣ "ጎይታ፣ ፍቕሪ ሓቂ ምዃንካ እፈልጥ እየ፣ በጃኻ ካብዚ ኣውጽኣኒ" ትብል እኳ እንተነበረት፣ ሓደ ዘይረአ ነገር ግና ንስጋኣ ካብ ኣካላታ ቀዳደዶ ከሎ ረኤኹ። ጎይታ ኸኣ፣ "ዝረኣኽያ ምስ ኣካላታ ኣይኮነትን፣ እቲ ምስሊ እውን ናታ ኣይኮነን" በለኒ። ብኡ ንብኡ እታ ሰበይቲ ኣብቲ ኣቐዲመ ተቐሚጣቶ ዝነበረት ወንበር ተቐመጠት። እንተኾነ ዓስኬርና ጥራይ ተቐመጠ እምበር፣ እቲ ኣቐዲመ ዝረኣኽዎ ስጋኣ ተቐዳዲዱ ጠፍአ። ልክዕ ከምተን ካልኦት ነብሳት፣ እታ ሰበይቲ ከም ጣቓ መሲላ ኣብ ዓስከሬን ተሰኺዓ ብንስሓን ጣዕሳን ናብ ጎይታ ትበኪ ነበረት። እንተኾነ ግን፣ እቲ ንስሓ ኾነ ጣዕሳ ግዜኡ ሓሊፉ ብምንባሩ ክጠቕማ ኣይከኣለን። የሱስ ከኣ፣ "ኣብ ምድሪ ኸላ እዛ ሰበይቲ እዚኣ ጠንቋሊት እያ ነይራ። ንሰይጣን ተምልኽ ነበረት። ትጥንቁል ጥራይ ዘይኮነ፣ ንኻልኦት ከመይ ጌርካ ከም ዝጥንቆል ዝመሃረት ሰብ እያ። ገና ህጻን ከላ ብላክ ኣርቲስት ኣብ ዝተባህለ ናይ ጥንቆላዊ ኣሰራርሓ ተዋፊሮም ነበሩ። ካብ ብርሃንሲ ኣዕዚዞም ንጸልማት ዘፍቅሩ ዝተገዝኡን ነበሩ። ብዙሕ ግዜ ክትንሳሕ ናባይ ክትምለስ ጸዊዐያ እኳ እንተነበርኩ፣ ንሳ ግን ተላግጸለይን ንሰይጣን ኣብ ምምላኽ ፈትየ እየ፣ መሪጸ እየ ኣለኹ ትብለኒ ነበረት። ንዕኡ ካብ ምግልጋል ኣይምለስን እንዳበለት ንኹሉ ቃል ሓቂ ረጊጻ ኣይንሳሕን በለት እምበር ተጣዒሳ እኳ ኣይትፈልጥን። ካብ ምስዓብ ኣምላኽ እውን ንብዙሓት ንድሕሪት ክምለሱ ኣንቀፈቶም። ገሊኦም እኳ ድሮ ኣብ ሲኦል ኣለዉ። እንተ ትምለስ ነይራ ሎሚ ኣብዚ ኣይምሃለወትን። ንዓኣ ንስድራኣን መድሓንክዎም ነይረ። ንሳ ግን ኣይገበረቶን። ሰይጣን ናይ ገዛእ ርእሳ ዝኾነ መንግስቲ ከም ዝህባ ቃል እኳ ኣትዩላ ስለ ዝነበረ፣ እዛ ሰበይቲ እዚኣ ካብኡ መንግስቲ ትቕበል እንዳመሰላ ተታለለት። ንሳ ንዘለኣለም መንግስቲ ሒዛ ምስኡ ትነብር እምበር ከም ዘይትመውት ቃል ኣትዩላ ነበረ። እንዳመስገነቶ ኸኣ ሞተት። እሞ ናብቲ ምምጻእ መንግስቲ ክትቅጽል ተወከሰቶ። እንተኾነ ሰይጣን ኣቦ ሓሶት ዓው ኢሉ ኣብ ገጻ ሰሓቐ እሞ፣ "ከመይ ኢልኪ ኸ መንግስቲ ምሳይ ክትምቀሊ ሓሰብኪ? እዚ ኩሉ መንግስቲ ኢሉ እውን ኣብዚ ትርእዮ ዘለኺ ናይ ስቓይ መሓዩር ንኣጋንንቲ ሓሊፉ ሃባ። ለይትን ቀትርን ከኣ ትሳቐና።" ኣብ ምድሪ ኮላ እዛ ሰበይቲ እዚኣ ንብዙሓት ጸዓዱን ጸለምትን ጥንቆላ ዝመሃረት። እቲ ዓይነት ናይ ጥንቆላ ስልትታት ከኣ ካብ ጎርዞ ጓል ኣንስተይቲ ናብ ማእከላይ ዕድመ ትርከብ ሰበይቲ፣ ከምኡ እውን ናብ ኣረጊት ሰበይቲ ምልዋጥ ትምህርትን ትምህር ነበረት። ንዓ ናብዚ ነገራት እዚ እንዳተለዋወጠት ካብኣ ዝንእሱ ጠንቆልቲ ምፍርራሕ ከም ሓደ ምዝንጋዕ እዩ ነይሩ። ሕጂ ግና ግዳይ ስቓይን ስንባድን ሲኦል ኮይና፣ ኣብ ኩሉ ምልዋጥ ስጋኣ ይቀዳደድ፣ ካብኡ ይገፈፍ ኣሎ። ነቲ ምቅይያር ከተቋርጾ ኣይትኽእልን። ስቕ ኢላ ትቀያየር። እንተኾነ እቲ ናይ ሓቂ ንሳ እትርእዮ ዘለኺ ጣቓ ትመስል ነብሳ እያ። ሰይጣን ንረብሕኡ ንምፍጻም ርኹስ ተግባራቱን ብድሕሪት ምጥቃም ሕጂ የላግጸላን የሳቕያን ኣሎ። ብተደጋጋሚ ጸጸኒሖም ናብ ቅድሚ ሰይጣን የምጽእዋ እሞ ኣብ ቅድሚኡ የሳቕይዋ። ንሱ ኸኣ ብስቓያ ደስ ይብሎ። ኣነ ብዙሕ ግዜ ጸዊዐያ እየ፣ እንተ ትሰምዓኒ መድሓንክዋ። እንተኾነ ኣይገበረቶን። ሕጂ ግዜ ምስ ሓለፈ ትልምንን ትንስሕን ኣላ። እንተኾነ ግዜ ንስሓን ምሕረትን ኣብ ምድሪ ሓሊፉ፣ ግና ሕጂ ተስፋ ናብ ዘይብሉ ዓዲ እያ ተደርብያ ዘላ። እታ ሰበይቲ ንኽፍኣት ዓለም ብገዛእ ፍቓዳ ዝተመንጠወት እኳ እንተነበረት፣ ኣነ ግና ክትስቀን ብዘይ ተስፋ ንዘለኣለም ክትጠፍእን ምዃና ምስ ረኣኹ ልበይ ተሰብረ፣ ብድንጋጸ ኸኣ መልአ። ኣየ ሲኦል ክንደይ ኮን ይኸፍእ እንዳበልኩ እነብዕ ነበርኩ። ድሕሪ እዚ ከምዛ ንሕና ኣብኡ ዘይጸናሕና፣ ሓደ ሓመዳዊ ሕብሪ ዘለዎ ጋኒን ብዝተሰባበረ መንገብገብ መጸ። ቁመቱን ቅርጹን ከም ገዚፍ ድቢ ይመስል ነበረ። ናብ ቅድሚ እታ ሰበይቲ ተሓይራትሉ ዝነበረት ኣፍደገ ቀሪቡ ነቲ ማዕጾ ብመፍትሕ ከፈቶ። ብጭካነ ኸኣ ነታ ሰበይቲ ከጥቅዓ ጀመረ። ንሳ እውን ሃለዋትካ ብዘጥፍእ ናይ ስንባደን ስቓይን ኣውያት ተእዊ ነበረት። ካብቲ ዝነበረቶ ክፍሊ ኣውጺኡ እንዳጎሰሰ ሒዝዋ ኸደ። ኣነ ኸኣ፣ "ኣታ ጐይታ፣ ገለ ዶ ክትገብር ኣይከኣልን እትኽእል የልቦን?" በልኩ፣ ክረድኣ እንዳተመነኹ። ንሱ ግና፣ "እቲ ግቡእ ግዜ ምድሓን ሓሊፉ እዩ። እቲ ግዜ ምድሓን ሕጂ ኣይኮነን፣ ሓሊፉ እዩ" በለኒ።